ሰላም ከመይ ተምስዩ ክብራት ሓታትንቲ መደብና እዚ ካብ ቀጥሪ ሻሎም ወሓዚወት በታርስያን ካብ ካምፓላ ብቐጥታ ዝመሓላለፍ ዘሎ መደብ እዩ ብምክንያት 2019 ከምኡውን ምቕባል ነዛ ሓዳሽ ዓመት 2020 ዝዳሎ ዘሎ መደብ እዩ ምሳና ሓቢርኩም ክትካፈሉ ብክብሪ እንዳዓደምኩ ፀኒሓ ክምለሰኩም እዩ ራይ ከመይ ተምስ ሓንደንሰ ኸይ እግዚኣብሔር መስገን መጀመርታን ስምካ ምሉእ ስምካ ተላልየና ስመይ ኤልያስ ገብረ ገርግሽ ይበሃል ጓሳ ማሕበር ናይ ሻሎም ወሓዚ ህይወት ቤተ ክርስቲያን ከምፓላ ኡጋንዳ እየ ራይ ፓስተር ኤልያስ በዚ ጋጣሚ እዚ ኣብ 2019 ዝነበረ ዕማማት ከመይ ይመስል ነይሩ ናይ ሻሎም ወሓዚ ህይወት ቤተ ክርስቲያን 2019 ብፀጋ ኣምላኽን ብምሕረት ኣምላኽን ናይ ወንጌል ዓወት ነይሩ እግዚኣብሄር ብነፍሳት ኣብዛ ማሕበር ባሪኽና ክብሪ ንስሙ ይኹኖ በዚ ከዓ ሕጂ ኸ ከም መጠን ከም ማሕበር መጠን 2020 እንታይ ና ክንፅበ ካብ ሻሎም ወሓዚ ህይወት ቤተ ክርስቲያን 2020 ብኣምላኽ በተፀጉ ዓመተ ካሕሳ ዓመተ ምሕዳስ ዓመተ ኩሉ ጸላኢ ብሂወትና ዝበላዓለን ዘጥፍአን ዘበለ ብኣምላኽ ዝምለሰልና ምርኮና ንገፈሎ ዓመት እዩ ስለዚ በዘጋጣሚ ድማ ርሑስ ሓድሽ ዓመት ዓመተ ካሕሳ ዓመተ ምሕዳስ 2020 ንኹሉ ህዝቢ ኣምላኽ ይኹን ይብል ናይ መወዳእታ ዕድል ክበካ ናይ ምስጋና መልእኽትታት ንህዝቢ ኣምላኽ ተለካ በቃ ስለቲ እግዚኣብሄር ረድኡ ደጊፉ ኣብዛ ዓመት ዝዘእተወና ክብሪ ንስሙ ይኹኖ ንኩሉ ህዝባ ኣምላኽ ከዓ ርሑስ ሓድሽ ዓመት ዓመተ ካሕሳ 2020 ይግበረልኩም እየ ድብል ኣነ ውን ብወገነይ ንኩሎም ፈተውትኻ ንኩሎም ስድራ ቤትካ ርሑስ ሓድሽ ዓመት ክኾን ኔልካ ይምነ ሰላም ከመይ ተምስ እግዚኣብሄር መስገን ከመይ ምስገን ናይ መጀመርታ ስምኪ ምስ ህዝቢ ከተላሊና ሽመይ ሳምራይት ሃብተ ሚካኤል ይበሃል ካብ ክፍሊ መዘምራን ካምፓላ ኡጋንዳ ራይ ሳምራይት ካብ መዘምራን ኣብ 2019 ዝነበረ መደባት ከመይ ይመስል ነይሩ ዝተዓመ ዕማማት ከመይ ይመስል ነይሩ ኣብ 2019 ዝነበረ ዕማማት ብዙሕ እንድዩ ግን እቲ ፀቂጥና ዝሰራሕናሉ ብዛዕባ መራሕቲ ኣምልኮ ካብ ማእኸልና ምውፃእ እዚ ዓዲ ካምፓላ ናይ መሰጋገሪ ቦታ ስለ ዝኾነ ኩሎም መራሕቲ ምልኾና ከይዶም እንዲዮም ነይሮም ሕጂ ግና ኣምላኽ ይመስገን ካብ ማእኸልና ብዙሓት መራሕቲ ኣምልኮ ይፈሪ ኣለዉ እቲ ቀንዲ ዝፀቐጥናሉ ቦታስ ምስ እዩ ራይ ሳምሪ ሕጂ ኸ ኣብ 2020 እንታይ ኢና ክንፅበ ካብ መዘምራን ሻሎም ወሓዚ ህይወት ቤተ ክርስቲያን ካብ መዘምራን ብዙሕ ኣዳሊና ኣለና ገለ ካብኡ ኮንሰርት ክንገብር ሓሲብና ኣለና ጎይታ ክረዳእና ምዃኑ ድማ ንእመን ሰናይ ጎይታ ይርዳኩም ኣብ መወዳእታ ሓንቲ ዕድል ክበኪ ናይ ምስጋና መልእኽትታት ንህዝቢ ኣምላኽ ክትሕልፍዮ ትደሊ ምስጋና መልእኽቲ ኤቨንኤዘር እግዚኣብሔር ኤቨንኤዘር እዩ በቃ እቲ ዘጀመረ ኣምላኽ ኣጀሚሩ ኣብ መንገዲ ኣይሓድግኒ ከምቲ ዝተባህለልና ካዚ ዓመት እዚ ዓመት ካሕሳ ኣንበጣን ኩብኩብታን ጎደቦን ዝበልዖን ዓመታትና ንካሓሰሉ ዓመት ኤቨንኤዘር ዘጀመረ ኣምላኽ እሙን እየ ድብል ኣነ እውን ንኣኸኒ ንኩሎም ቤተሰብኪ ንኩሎም ፈተውትኺ ንኩሎም መጋላገልትኺ ርሑስ ሓድሽ ዓመት ክኾነልኪ ዓመት በረኸት ዓመት ብልፅግና ክኾነልኪ ምነኤልኪ ሰናይ ምሸት ኣሜን ኣሕቢሩ ንኩላትና ሰናይ ምሸት ባ ሰላም ከመይ ተምስ ከመይ ምሲኺ መስገን ስምካ ምስ ህዝቢ ከተላልየና ሽመይ ኣፈወርቂ በይን ይበሃል ኣገልግሎተይ ከዓ ናይ ሙሉእ ግዜ ኣገልጋሊ ኮይነ ክፍሊ መንፈሳዊ ክፍሊ ከዓ ከም ሊደር ኮይነ ይመርሕ ኣብቲ መንፈሳዊ ክፍሊ ከዓ 6 ክፍሊ ኣገልግሎት ኣለዋ ካብተን ክፍሊ ኣገልግሎታት ከዓ ሓንቲ ወንጌል ስለ ዝኾነት ናይታ ወንጌል ከዓ ሊደር እየ ማለት እዩ ኣብ 2019 ዝተዓየ ዕዮታት ከመይ ይመስል ነይሩ ከመይ ነይሩ ኣገልግሎታት ኩሉ ኣብ 2019 ነብሲ ወከፍ ክፍሊ ኣገልግሎታት ምናልባት ክትረኽብ እየን ትኽእልኢኺ ግን ብሓፈሻ እንድሕሪና ብጣዕሚ ፅቡቕን ብምሕረት ኣምላኽን ብረድኤት ኣምላኽን ዕውት ዝኾነ ዓመት እዩ ነይሩ ብፍላይ ከዓ ወንጌል ከዓ እቲ ውኢለተ ክነግረ ክንድሕር ኮይነ 2019 ቶ ሓደሲ 100 ነብሳት ናብ ጎይታ ክመፁ እዮም ኢልና ኣብ ቅድሚ እግዚኣብሄር ንፅልይን መደብ ጌርና ነርና ጎይታ ረድኡና ከዓ ልዕሊ 100 ነብሳት ናብ ጎይታ መፅ እዮም ስለዚ ዕውት ዓመት እዩ ነይሩ ጎይታ ኣባረ ሕጂ ኸ ኣብ 2020 ኣብዛ ሓዳሽ ዓመት ከም ሻሎም ወሓዚ ህይወት ቤተ ክርስቲያን እንታይ ዓይነት መደባት ተዳልዩ ኣሎ
ሕጂውን ከምቲ ዝበልኩ ኣብቲ መንፈሳዊ ክፍሊ ልዕሊ 6 ስለ ዝኾነ ክፍሊ ኣገልግሎታት ነናተን መደብ ሒዘን ኣለዋ። በቲ ናተን መደብ ገይረን ከዓ ክፅልያን ይዓያን እየን። ን2020 እውን ከምኡ መደብ ሒዘን ኣለዋ። ኣብ ክፍሊ ኣገልግሎት ወንጌል ሕጂ እውን ዲተይል ኣቲ ክዛረብ እንድሕር ኮይነ ጎይታ ብምእቲ ካብ ተኣመነ ሕጂ እውን ልዕሊ 100 ክበና ስለ ዝኽእል 2020 ልዕሊ 500 ነብሳት ናብ ጎይታ ክመፅ የሚልና ተስፋ ንገብር። እግዚኣብሔር ከዓ እሙን እዩ ክገብሮ እዩ። ኣፍሪካዊ መወዳእታ ሓንቲ ዕድል ክበካ ንህዝቢ ናይ ምስጋና መልእኽትታት ንህዝቢ ኣምላኽ ክትሕልፍ ዕድል ክበካ እዩ። ንህዝቢ ኣምላኽ ሓደ ክብሎ ዝኽእል እንኳ ኣሕጎሰኩም፣ እንኳ ናብ 2020 ብሰላም ኣእትወኩም፣ ምሕረት እግዚኣብሔር ፀጋ እግዚኣብሔር ረድኢኩም እዩ ሞ ነቲ ልዑል ኣምላኽ ኣመስግንዎ ይብል። ኣነ ከዓ ርሑስ ሓድሽ ዓመትን እግዚኣብሔር ከዓ ሰናይን በረኸትን ኣብ ቅድሜን ኣዳልዩ ስለ ዘሎ ነዚ ሰናይ በረኸት ናይ እግዚኣብሔር ምልኣት ድማ ንሕና ኸዓ ብጸሎትን ብትግሃትን ክንቀበሎ ንህዝብና ድማ ፋሒሉ ዘሎ ህዝብና ንምድሓን ወንጌል ክንጽልይን ክንዓይ ድማ ሕድረ ይብ። ኣነ ውን ወገነይ ንኹሎም ቤተሰብካ ንኹሎም ምእመን ክርስትና ሻሎም ሃዚዎት ከምኡ ውን ንኹሎም ምዕሩኽትኻ ርሑስ ሓድሽ ዓመት ክኾነልካ ዓመት ራህዋ ዓመት ምትእኻብ ዓመን ካሕሳ ክኾነልካ ይምነ ዕበኒለ ጎይታ ባረኪ። ሰላም ከመይ ምሲኻ? ኣምላኽ ይመስገን ሰላም እዩ። መደብ ከመይ ኣሎ? ብጣዕሚ ፅቡቅ ኣምላኽ ይመስገን ፅቡቅ ኣሎ። ፕሮግራም ከመይ ክካፍል ፀኒሕካ? ጎይታ ይኽበር። ፕሮግራም ብጣዕሚ ፅቡቅ ክካፍል ፀኒሐ ፅቡቅ ይቕፅል ኣሎ። እግዚኣብሔር ሰናይ ነገር ገይርና ፅቡቅ ኣምልኾ ነይሩ። ፅቡቅ ናይ መዝሙር ግዜ ነርና፣ ፅቡቅ ናይ ሻሂ ግዜ እውን ነርና። ኣምላኽ ይመስገን። ዕድል ክበካ ናይ ምስጋና መልእኽትታት ንህዝቢ ኣምላኽ ተለካ። ጎይታ ይኽበር። ብመጀመርያ ነቲ ዓብ ክብር ስሙ ከመስግኖ ፈቱ። ንእግዚኣብሔር ክሳብ ሰዓት ዝረዳእኒ ስሙ ይባረኽ። ብሓፈሻ ድማ ንኹሉ ህዝቢ ኣምላኽ ርሑስ ሓዱሽ ዓመት ክብሎም ፈቱ። ብፍላይ ተቐማጦ ኣንጎላ ስፔሻሊ ከዓ ሕብረት ልወንዳ ስብሉ ኣምላኽ ባረኽኩም። ታንክ ዩ። ኣነ ውን ወገነይ ንኹሎም ስድራ ቤትካ ንኹሎም ምዕረፍትካ ርሑስ ሓዱሽ ዓመት ክኾነልካ ዓመተይ ካሕሳ ምስጋር ክኾነልካ ይምነ። ኣሜን። ንዕኹም ከዓ ርሑስ ሓዱሽ ዓመት። ኣሜን። ታንክ ዩ። ሰላም ከመይ ምሲኻ? ከመይ ምስኺ? ሰላም። ርሑስ ሓዱሽ ዓመት። ኣሜን ኣሜን። ንሕቢሩ ስምካ ምስ ህዝቢ ክተላልየና። ስሜ ኣንገሶም ባሃል። ምሳይ ዘላ ጓለይ ኤሊም ትበሃል። በዓልቲ ቤተይ ከዓ ሰምሃር። ሰላም ከመይ ኤልጊ? ኣነ ሰምሃር እዮ ባሃል። ርሑስ ሓዱሽ ዓመት። ንሕቢሩ መደብ ከመይ ኣሎ? መደብ ፅቡቅ ኣምላኽ መስገን ፅቡቅ ተሳጊርና ሰላም ኣሎ ኣምላኽ መስገን ደስ ዝብል። ናይ ምስጋና መልእኽቲ ተለካ ንህዝቢ ኣምላኽ ክትሕልፍ ዕድል ክበካ እየ። ንኹሉ ዚ ዘሎ ህዝቢ ኣምላኽ ሰላም እብሎ ኣብ መላዕ ዓለም ዘሎ ኩሎም ኣሕዋት ኤርትራውያን ድማ ሰላም ይብሎም። ናይ ከም ሎም ማዓንቲ ዝበልናያ ድማ ዘበን ካሕሳ ክትኮነልና ዝዓመት እዚኣ ንኹሉ ይምነ። ነዚ ቸርች ከዓ የቐኒልና ይብሎ ስለቲ ዝገበረና ኩሉ ዓይነት እንግዶት ልዕሊ ኩሉ ከዓ ንደቅና ዝገብሩ ኩሉ ክብካቤ ብዙሕ ነመስግኖ ነዚ ቤተክርስትያን የቐኒለይ። ንዓኹም ድማ ንሚድያ ታንክ ዩ ስለቲ ኣገልግሎትኩም ፃዕርኹም ትግሃትኩም ብዙሕ ግዜ ነስተውዕለሉ ኢና ድማ ክሳብ ክረዲት ንህቦ ኢና ማለት እየ። ስለዚ ንሕና ኮፍ ኢልና ጠው ኢልና ከነምላኽ ዝስኹም ትገብሮ ላዕሊ ታሕትን ብጣዕሚ እዩና ኢምፕረስድ ኢና ኩሉ ግዜ። ስለዚ ድማ ነመስግነኩም ስኽ ድማ በዚ ኣጋጣሚ ንኩሎም ኣብ ትረኽቢ ኣጋጣሚ ሰላምታ ናብፅሕሎ። ታንክ ዩ ታንክ ዩ ብጣዕሚ ይቐኒልና። ናይ ምስጋና መልእኽታት ተለኪ ንህዝቢ ኣምላኽ ክትብ ዕድል ክበኪ። ብጣዕሚ ፅቡቅ መደብ ነይሩ ኣብ ቸርች ብጣዕሚ ከመስግኖም ፈቱ። እቲ ከምቲ ፓስተር ዝበለና ከዓ ናይ ካሕሳ ዘመን ክገብረና ነዛ ዓመ እዚኣ ተቐቢልና ኣለና ማለት እዩ። ንኩሉ ህዝቢ ኣምላኽ ከዓ ኣብ ኩሉ ስፍራ ኣብ ኩሉ ቦታ ዘሎ ብፍላይ ኣብ ኤርትራ ዘሎ ማለት እዩ እንሻሎ ግዜስ ቀሪብ እዩ እንሻሎ እቲ ናይ ተስፋ ዘመን ናይ ተስፋ ግዜ ናይ ካሕሳ ግዜ ቀሪብ እዩ ሞ ኣጆና ንበርትዕ ብሎ ይደሊ ርሑስ ሓዱሽ ዓመት ሙሉእ ህዝቢ ኤርትራ እቲ መንፈሳውን ስጋውን ኣሕዋትና ንኩላቶም እቲ ርሑስ ሓዱሽ ዓመት ክብሎም ደሊ። ኣነ ውን ወገነይ ፋሚሊኹም ንኩሉ ስድራ ቤትኩም ንኩሉ ቤተሰብኩም ርሑስ ሓዱሽ ዓመት ክኾነልኩም ዓመነ ምስጋር ዓመት ምጥሓስ ዓመት ዘመን ካሕሳ ክኾነልኩም ይምነ። ታንክ ዩ። እሺ ብሮም ሰላም ከመይ ምሲኻ? ከመይ ምሲኺ? ድሓን እግዚኣብሔር ይመስገን። ራይ ምስ ህዝቢ ስምካ ክተላልየና ዕድል ክበካ።
شمي ميكائيل كفلة بحال أب شالو محزي وات بيتا خستيان أبالي زي قلقل أب تفرع ليك زي بس راح ينقص عصي أب زمي ساخوك زي قل أب كالام لخام مهار أب ناي ميديا قلقلو دمان ومام دقاف دماي تحاقا قزي عن متعقاز دماي نت رايت بابيا ميديا أب زحل فعمتات كمين يرو أم سارارتا كمين يرو أجوم أمرأة فلايك أبزح على فقط عشان عصر شعاتن أنت عمام ما تخيدو ميديا أبشالو مسرح زي حديث حنس أنا يشالو وحزي يوت بيت خرسيان يتجميرو شعو ميديا أقلوت نيرون ديو جن مستي أقلوت نعابي ممتو دما نزبزز أملاق زي قبرو زلو نقر ناشنالي دما كل عالم واتس اللوز بالحساب سلازم زين بنشتي موبايل أونلاين سيرفيس إنا جميرنا كتاش عن هسا شعاع تنكوابي مالتي بدي حريو تنزلوا أقللوت أونلاين بزح نتصوروا عينا بران تصفوف دماء عينا بران كن بو زيني جميري لنا جميرنا كابو تبو جلتات كلو تترنيفو تي زلينا ماتيريالز مالت كلو عينة مسارحتات دماء خلونا بتسألوت نعمل حامينا جميرنا كتشن عسى شو مونتا كروب تباقاقيسو عب كتشن عسى تشاعتن كن نبازيو لعلز بلا درجة لعلزو غنى وطي تخا ترايلو مخنياتو تي اونلاين اقللوت والا بيوتيوب بفيسبوك بغد تاتكم حلالف عمولو عالم زلو سب دم اخر يو جميرو عم باعل مازر سمايك تلفون كرأي جميرو سلازي أبت تفتن أبت كواليتي أبت كواليتي بفلاي عزيو عبي زخونا إذا حال وفي عزيوغانا وحواتون كمتو كترنا فوق محجي بزوح أبت كمو أبناي ميديا أقل لوت ميديا سي أبتاك أندي نوانجيل ناس فحلوا مقد حدا مخانو حبو أقل لوت سلا زخونا إذا حريس سلا زخونا وزو سعي ردوني نيرو حجي كنت ردي تناوسا خمتيو أبت كلتاشعني عسات شعاتنا عزيو تبقى كينو والدي كلتاشعني سران دما أبت زبزبالتا حتى أرتي زغنو ملقتات تفعل لي نهزبي دما وانا وزغنو ملقتات دما كمحلالة تزلو كواليتي أبوتو مكلو قن مستي وان مستي جيزين زغنو ملقتات دما بحتير مقادينا تدالو أخمت تسفانة قبر تزلو يقبر علو عزيو تبقو يزلو كغطل دما كابون العلي ديابه هير دما مماليسو دما زغل قلو كوسخ تسألو تنان دليتنان تمنيتنا يزغلو نايتو جرش كل سبب زلوا ما حبر دماغ ليتي. زلت تبغي منا تبغ دماغ يزرع إننا أي personally. عزيز ما حقوس نعم لا خي مسك. عزيم زنتفو نزاق اللوت دماغهم كل عين داق اللوت حزوم زنتفو أحوات كتر آخر لخدمة. أنا جزء أبهر يا مسكنا. كابزن لعل دماغ جزء أبهر تبغنا غير كم زقبر أي ترى ترني أبغى تشن عسران مالتي. راي مايك عدل كبكة نايمس كنا من الأخطاء نزبا أملاك كتر محلال. نجزابير خمسة بلو بفلّي أنا دماغ مس ميديا زلني فلّي ستايل صور عبزي عيوتنا تفوز لهم كلهم نجزابير يبارخهم عملاق يروي نمس قد ما منعتو أبروحوا كي ناون زح الفنانة قري لنا حجي نزي عيود ما زي كم عزيو أقداس عيوم وحنو عمينهم نزحجزو دما فاستري لازم كلهم توم عبالات أقل قلتنا إذا بترسيان دماء مسجن نهزبون إذا أقل لوتزي أقل داس مخانو فليتو كل سب يمانا يدو كزرقح أبزر لي نقرات كله كنت حبابر دماء إلا بو يا بيري وارا Thank you أنا هاروس حد شعمت نهولهم بيت سبكا نهولهم فتوتها زمنك حساك قبل الكايمنة Thank you سلام كميت انحكي سلام كميت انحكي سام راويت بحر سام راويت رأي بحر كابون قامتي راي سام رايت عدل كبكين هاي مسكنا من الاغتاة تلكي اوكي نهون ملا هزب ايرترا نقو عبقع عكم يبن نقزيا بهير بوزح تبقو تامرات نقر غير لنا لو جون ناي زمن كحسا خونا لنا نمنا مالتيو نقو عبقع عكم زبلو مكاني بعل بيتي عب كندا تركب محارس مورم نقو عبقع عكم تشحن اسراني بلو مالتي رايس هم رايت أنا من بوغني روح سحال شعمت زمان كحسان متأخذ بخونالكي يمنه
መጀመሪያ እግዚአብሔር አምላክ ይባርክኩም ለዚ ዕድል እዚ ስለዝሃብኩምና ኣዝየ የመስግን። ቀፂለ ከዓ ከምቲ ኣብ ቃል ኣምላኽ መዝሙር ዳዊት 6:11 መሰረት ንዓመት ብሳህለኻ ትኽልላ ዓሰርካ ድማ ስብሒ የን ጠብጥብ ተባሂሉ ከም ተፀሓፈ ናይ ብሓቂ እግዚኣብሄር ዓብዪ ነገር ስለ ዝገበረልና ካብ 2019 ከዓ ናብ 2020 ብሰላም ብሓጎስ ብፍቕሪ ብምሕረቱ ብፀጉኡ ኣሳልዩ እግዚኣብሄር ኣብ ትሕቲ ሓለውኡ ጉስነቱን ዋስኡ ኣብዚ ዘብቃዓና እግዚኣብሄር ኣምላኽ ዝተመስገነ ይኹን። ናይ ብሓቂ በዚ ዘሎ መደባት ከኣኒ ክዛረብቲ ኮይነ ከዓ ብጣዕሚ ጎይታ ይባርኽኩም ኩሉ ዲፓርትመንታት በቲ ዝተገበረ ነገር ኩሉ ኣዝዩ ባሂሉን ኩላትና ከዓ ከም ሓንቲ ስድራ ኮይንና ሓቢርና ንሕልፎ ኣለና ማለት እዩ። ስለዚ ብጣዕሚ ኣሕዋት ብሓደ ክነብሩስ ክንደይ ጥዕሙን ክንደይ ሰናይን ተባሂሉ ከም ተፀሓፈ ናይ ብሓቂ ከም ሓንቲ መኣዲ ከም ኣቦን ኣደን ዝወፃና ኮይንና ንሕልፎ ኣለና። እግዚኣብሄር ኣምላኽ ይባርኽኩም። እዚ ዓመት እዚ 2020 ከዓ ብዝበለፀ ካብናይ 2019 ሕጂ ድማ ብዝበለፀ ብፀጋ ብቕብኣትና ክንወፅእ ክንግለፅ ሕብረትና ክድልድል እታ ሃልሃል ትብል ፍቕሪ እግዚኣብሄር ድማ መመሊሳ ኣብ ማእከልና ክትግለፅ ነንሕድሕድና ከዓ ክንፋቐር ነንሕድሕድና ብዘለና ኩሉ ነገር ተኻፈልቲ ክንከውን እግዚኣብሄር ብፀጉኡ ክረድኣና ተስፋ ገብር። ንሃገርና ኤርትራ ከዓ ከምቲ ክበሃል ዝፀንሐ እግዚኣብሄር ብምሕረቱ ክበፅሓ እሱራትና ክፍትሑ እግዚኣብሄር ኣምላኽ ነቶም ኣብኡ ዘለዉ ቅዱሳን ከዓ ክረድኦም እዛ ኣጋጣሚ እዚ ከዓ ናይ ኩላትና ከም ፀር ወሲድና ክንፅልየሉ መልእኽቲ መሓላልፍ። ብዝተረፈ ኩሎም ካብ ፓስተርና ጀሚሩ ኩሎም ኣገልገልትና ሊደራትና ኩሎም ምእመናን ኣብ ዝተፈላለዩ ዲፓርትመንታት ኮይኖም ዘገልግሉን ኩሎም ኣሕዋትን ብጣዕሚ ብጣዕሚ ጎይታ ይባርኽኩም። ብጎይታ ኣዝየ ዘፍቅረኩም። ዓመተ ሰላም ዓመተ ራህዋይ ይግበረልና። ጎይታ የዕዚዙ ይባርኽኩም። መመሊስኩም ንበረኸትኩኑ ይቐንየለይ። ቴንክ ዩ። ኣነ እውን ንሑስ ሓድሽ ዓመት ክኾነልካ ዘመን ካሳ ምትእኻብን ክኾነልካ ይምነ። ቴንክ ዩ። ኣሜን። ሰይምቲ እዩ ሓለፋይ ተባረኹለይ ይቐንየለይ ክብረት ሃበለይ። ኣሜን። ቴንክ ዩ። ኣወልካ ሰላም ከመይ ምስኺ? እግዚኣብሔር መስገን ከመይ ምስኺ? ሰናይ ኣምላኽ መስገን። ምስ ህዝቢ ስምከ ክተላሊና ኣድሓነት ሓጎስ ይበሃል። ተቐማጢት ካምፓላ ኣገልጋሊት ሻሎም ቤተክርስትያን ንርኢ። ኣድሓነት ዕድል ክበኪ ንህዝቢ ኣምላኽ ናይ ምስጋና መልእኽትታት ክተመሓላልፊ። ዘመን ካሕሳና ግበረልና ከምዚ ኣብዚ ሕጂ ዘለናዮ ከምኡ ኣብ ሃገርና ዘመን ካሕሳ ኮይኑ ኣብ ሃገርና ነምልኸሉ ግዜ ክመፀልና ምድሪ ኤርትራ ክትባረኽ ህዝቢ ኤርትራ ክባረኽ ሙሉእ ትምኒተ እዩ። ራይ ኣድሓነት ኣነ እውን ብወገነይ ንኩሎም ቤተሰብኪ ንኩሎም ፈተውትኺ ርሑስ ሓድሽ ዓመት ክኾነልኪ ዓመተ ምትእኽኻብ ዘመነ ካሕሳ ክኾነልኪ ምነ ቴንክ ዩ። ንዓኸ እውን ርሑስ ሓድሽ ዓመት ይግበረልኪ ዘመን ካሕሳኺ እቲ ኣባኺ ዝጀመሮ ሰናይ ነገር እግዚኣብሔር ከም ዝፍፅሞ ይኣምን እዩ ሞ ዓኻ ርሑስ ሓድሽ ዓመት ይግበረልኪ። ኣሜን ኣሜን ቴንክ ዩ። ሰላም ከመይ ምሲኽን ማማ? እግዚኣብሔር ይመስገን ከመይ ምሲኺ? ሰናይ ኣምላኽ መስገን። ሽምክን ምስ ህዝቢ ከተላልያና እርሻን ዘውደ ባህል መፃኽሉ ቦታ ከዓኒ ካብ እንዳጃና ኩምቢ እዩ። ኣብዚ ሻሎም ቸርቺ ኣብዚ ጎይታ ተቐቢለ ኣብዚ ቤተክርስትያን ዓብዪ ሓፈሽኡ 8 ዓመት ገይረ ኣለኹ። ስለዚ ኣብዚ ቤተክርስትያን ዝምህላወይ ከዓኒ ኣዝዩ ይባህ ዝብለኒ ምክንያቱ ምስ ህዝቢ ኣምላኽ ተሕልፎ ግዜ ናይ ብሓቂ ዓብ ነገር እዩ። ኣብዚ ግዜ እዚ ከምዚ ንኣነ ከምልኽን ምስ ህዝቢ ኣምላኽ ከዓኒ ከምኡ ኮይኑ ከይስ ብጣዕሚ ደስ ይብለኒ ማለት እዩ። እግዚኣብሄር ከዓ ስሙ ይኽበር። ሚድያ ከዓኒ ኣባላት ሚድያ ናይ ብሓቂ ምስ ኢንፎርምኹ ብሓቂ ደስ ዘብል ለይቲ ኣሕዲርኩምና ወይታ የሱስ ይባርኩም። እዚ ቤተክርስትያን እዚ ከዓኒ ከምና ተይምነት ከዓኒ ካብዚ ንላዕሊ ዘሎ በዚሕና ዝመፅ ዘሎ ዓመስ በህዛብ ከነዕለቕለቕ በቃ ናይ ምርኮ ዓመት ክኸውን ከምቲ መሪሒ ጠቐስና ዘሎ ከዓኒ ኣንበጣን ክብክብታን ዝበልዖ ዘመንና ናይ ሙሉእ ህዝቢ ኣምላኽ ከብቅዕ ዘበን ምስጋር ዘበን ዓወት ዘበን ምርኮ ክኸውን ከዓ ይምነይ ንኩላኽና ህዝቢ ኣምላኽ ማለት እየ። ብፍላይ ከዓ ንህዝቢ ሚድያ ከዓ ጎይታ የሱስ ደጊሙ ይባረኩም ክብልካ ይፈቱ። ማማ
سلام كم يمسك ماما سلام جابير مسكن ናይ ኣምላኽ መስገን ሽም ክን ንህዝቢ ከተላልዩና ኣነ ሰባ ባሃል ኣባል ናይ ሻሎም ዋሕዚ ህይወት ቤተ ክርስቲያን እየ እዚ ሓድሽ ዓመት ከብዕል ካብ ዝተረኺበሎ ብዛም ከመይ ፀኒሑ ከመይ ኢሉ ኣምልኾ ኣዝዩ ፅቡቕ በቃ ማለት ሲ 220 ሲ ብነካሕሰ ዝብል ምዃና እግዚኣብሄር ተዛሪቡሎ ናኻብ ሓጎስ በቃ መግለፂ የብሉን እግዚኣብሄር ተስፋ ሂቡና ኣሉ ዝመፅእ ዓመት ከዓ ተስፋና ሒዝና ከዓ ንሕና ክንገብሮ ዝግብኣና ካብ ከባና ዝድለ ከዓ እና ብቅድስና ብፅቡቕ ናብራ ማለት መንፈሳዊ ሂወትና እንዳዓበየ ዕዕቢናስ ንፅበዮ ነቲ ተስፋና ንክንቅበል ይፅበ ማለት እዩ 220 ኣዝዩ ዓብዪ ተስፋ ተዋሂቡና ኣሎ እግዚኣብሄር ዝተዛሪቡ ኣሎ ንተስፍኡ ከዓ ኣይ ከምዘይ ሓድግ ኣምላኽ ከምዘይጠልም ንፈልጥ ኢና ስለዚ ክንካሓሲና ኢልና ንፀበ ኣለና ማለት እዩ ብሓቂ ብሓጎስ ከምዚ ዓይነት ኣይተሓጎስና ብጣዕሚ ዝገርም ሓጎስ ኢና ተሓጒስና ዘለና መልእኽቱ ሲ ዓብዪ ረዚእነን ንሕና ከዓ እቲ ንኣምላኽ ክንኮነሉ ዝግባአና ክንኮነሉ ከም ዘለና ተረዲእና ኣሎ ማለት ኣባና ዘለዎ ፍቕሪት መመሊሲ እዩ ዝገልፅ ዘሎ እግዚኣብሄር እሱ ተረዲእንን ዓይ ማለት እዩ ራይ ማማ ናይ ምስጋና መልእኽቲ ዘለኪ ንህዝቢ ኣምላኽ ተመሓላልፊ ዕድል ክበኪ ማስ እግዚኣብሄር ኩሉ ግዜ ሲ ዓብ ኣምላኽ እዩ ኩሉ ግዜ ክምስገን ጥራሕ እዩ ዘለዎ ማስ ኩሉ ሰናይ እዩ ናቱ ነገር ሕጂ ህዝቢ ኣምላኽ ከዓ ዝተረድዩ ንእግዚኣብሄር ዘለዎ ኣኽብሮት ንእግዚኣብሄር ዕብት ኣምላኽ ክርዳእ ናይ ኣምላኽ ነገር ኣዕብዩ ንዕኡ ከዓ ክግዛእ ማለት ምትሕዋስ ዘይብሉ ቅድስና ክነብር ንእግዚኣብሄር ባሃቢልናዮ ስ ክንሓልፍ ደሊ ኣነ በቃ ንኩሉ ህዝቢ ክርስትያን ክሕልፈሉ ዝደሊ ከምቲ ሱንዓና ብፍቕሪ ኣባና ብዙሕ ፍቕሪ ዘርኣዮ ንሕና ከዓ ናቲ ውሬታ ክንመልስ እቲ ሱ ዝደልዮ ግብረ መልሲ ቅድስና ዘለዎ ሂወት ክሰባብዛ መሬት ደለናስ ንዕኡ ዝመሃረና ኮይንና ክንከይድ ይደሊ እዚኣ ንህዝቢ ክርስትያን ክፈልጣ ይደላ ማለት እዩ ንኪ ኣነ ውን ብወገነይ ንኩሎም ፋሚሊኺ ንኩሎም ስድራ ቤትኪ ንኩሎም ፈተውትኺ ይሩሑስ ሓድሽ ዓመት ክኾነልኪ ዓመት ዘመነ ምትእኽኻብ ዘመነ ካሕሳ ክኾነልኪ ምነ ንኪዩ ኣሚን እግዚኣብሄር የሱስ ወይታ ክገብሮ እዩ ኣምነ ዘይልወት ፍቕሪ ለካ መን ይፈልየኒ ካባኻ ዘይወዳ ምሕረት ኣሎካ ዓይን ፈላለ ምሳኻ ዘይልወት ፍቕሪ ኣሎካ መን ይፈልየኒ ካባኻ ዘይወዳ ምሕረት ኣሎካ ዓይን ፈላለ ምሳኻ ዘይልወት ፍቕሪ ኣሎካ መን ይፈልየኒ ካባኻ ዘይወዳ ምሕረት ኣሎካ ዓይን ፈላለ ምሳኻ ልበይ ዘውደ ክሉለኒ ዝፈትዋስ ዝፈትወኒ ልበይ ዘውደ ክሉለኒ ዝፈትዋስ ዝፈትወኒ ኣብ መስቀል ዘረተ ፍቕርና መን እሞ ዝፈላልየና ጽንዕዩ ደምስተሓስበ ብዘይልወት ኪዳን ዝተኣስረ ኣብ መስቀል ዘረተ ፍቕርና መን እሞ ዝፈላልየና ጽንዕዩ ደምስተሓስበ ብዘይልወት ኪዳን ዝተኣስረ ዘይልወት ፍቕሪ ኣሎካ መን ይፈልየኒ ካባኻ ዘይወዳ ምሕረት ኣሎካ ዓይን ፈላለ ምሳኻ ዘይል ዳ መሕረት ኣሎካ ዓይን ፈላለ
أذكر كايو
ዮ ዘይትመንዎ ኣፍቂሩካ ዘይመንወካ ኣፍቂርካዮ ዘይትመንዎ ኣፍቂሩካ ዘይመንወካ ዘይቅየር ዘይለዋወ ስለዝ ነኽብድወ ተረኸምኩ የበተዓን ወለኩ የተንስ ዘይቅየር ዘይለዋወ ስለዝ ነኽብድወ አፍቂርካዮ ዘይትመንዎ አፍቂሩካ ዘይመንወካ አፍቂርካዮ ዘይትመንዎ አፍቂሩካ ዘይመንወካ ዘይለዋወ ስለዝ ለኽብድወ ተደኸምኩ የበርትዓኒ ወደኩ የትንስዓኒ ዘይቅየር ዘይለዋወ ስለዝ ለኽብድወ ተደኸምኩ የበርትዓኒ